ዝያዳ ኣተኲረ ክሓተካ ዝደሊ the sunk cost effect ዝብልዎ ኣሎ። እንታይ እዩ እሱ ኸ? ሓደ ነገር ምስ ገበርካ፣ let's say for example ተማሂርካ ኣለኻ 4 ዓመት electrical engineering and then ስራሕ ኣለካ። እቲ 4 ዓመት ዝተማሃርካዮ ኩሉ ግዜ sunk cost ወይ ከዓ ኣሳሪ እዩ ናብ ካልእ ንኸይትኸይድ። ክንድዚ ዓመታት ኣጥፍየሉ፣ ክንድዚ ግዜ ኢንቨስት ገይረሉ፣ ክንድዚ ሞያ ኣትሒዘሲ ከመይ ገይረ ሕጂ ንድሕሪት ተመሊሰ ክመሃር? Exactly ለንቀነ ይከታተለና ኩሉ ተስፋ ገብር ሓደ ሰብ ከምኡ ካብ ጀርመን ዩኒቨርሲቲ ዝተማሃረ ከምኡ ኢሉ ሓቲትኒ ማለት እዩ። So እዛ ነጥቢ እዚኣ ካባይ ንላዕሊ ንስኻ እውን ካብ ጉዕዞ ህይወትካ ብተግባር፣ ካብ ብቲዮሪ ብተግባር ክትምልሳ ትኽእል። ተማሂርካ ፅቡቕ ጉዕዞ መንገዲ ሒዝካ፣ ዋላ ኣብ ኤርትራ እውን ብዙሕ ሰብ ካልእ ዓይነት ትምህርቲ ተማሂሩ ዶ ይመፅእ፣ ዲግሪ ሒዙ ይመፅእ። ሕጂ ኣብዚ ምስ መፀ let's say ኣግሪካልቸር ተማሂሩ ነይሩ ኣብ ኤርትራ ንበሎ፣ ኣብዚ ምስ መፀ ናይ ማስተር ዕድል ይረክብ። Imagine agriculture, America is perfect. ኣብ በዓል ኤሮፓ፣ ኣብ በዓል ስዊስ there is no agriculture. So እቲ ኢንዳስትሪ ሲ 1% ህዝቢ ከማን ኣይሰርሕን እዩ ኣብኡ። So ብማስተር ብውን ተቐፂልካ ኣውቶማቲካሊ መሊስካ ካብቲ ሌበር ማርኬት ኤክስክሉድ ዝገብረካ ኢኻ ትገብር ዘለኻ። On the other hand ሓድሽ ተመሊስካ like ኮምፒውተር ሳይንስ ድዩ ሜዲካል ድዩ ገለ ክትምሃር ከለኻ፣ ዋላ እኳ ንድሕሪት ክትምለስ ትግደድ ተለኻ፣ እቲ ኦፖርቹኒቲ ናትካ ንፅባሕ ግን very very broad ይኸውን ማለት እዩ። So ከመይ ነይሩ እዚ ውሳነ እዚ ንዓኻ እስከ ካብቲ ጉዕዞ ህይወትካ፣ ከምኡ እውን ከምዚ ዓይነት ብድሆታት ወይ ከዓ ሕቶታት ንዘጋጥሞም እንታይ ትመኽሮም? ቅድም ናትካ ንገረና፣ ድሓር ምኽርኻ ክትብል ኢኻ ማለት እዩ። ማለት ፅቡቕ ሕቶ እንዲ። ሕጂ መብዛሕትኡ ግዜ እንታይ መስለካ፣ ቀሊል ውሳኔ ከዓ ኣይኮነን። ሕጂ 4 ዓመት ተማሂርካ፣ 5 ዓመት ተማሂርካ ከም ብሓድሽ ሄልካ ክትጅምር ኣብ ካልእ ፊልድ ኣዝዩ ከቢድ እዩ። ግን እንታይ ኣነ ካብ ናተይ ተመክሮ ዝተምሃርክዎ እንታይ እዩ፣ እስኻስ ወዲ 90 ዓመት፣ 90 ዓመት ክነብር ኢልካ ትሓስብ ተኾንካ፣ ናይ ዓመት፣ ናይ 2 ዓመት፣ ናይ 3 ዓመት ብዙሕ ለውጢ የብሉን። ኣነ ንኣብነት ሲ ከም ብሓድሽ 2 3 ዓመት ከም ብሓድሽ ክመሃር ሲ ብዙሕ ለውጢ ማለተይ ብዙሕ ኣብ ህይወተይ ሲ ወዲእለይ ኢለ ኣይሓስቦን። ኣነ ብወገነይ እዚ ናተይ ፐርሰናል ታሽሙ እዩ። ግን I understand also እቲ ሰብ እንታይ ድኸውን፣ already invested ብዙሕ ስለ ዝገበርኩ፣ 4 5 years ኣብ already invest ስለ ዝገበርኩ ከም ብሓድሽ ክጅምር ናብ ደይፈልጦ ፊልድ ማለት እዩ። እቲ ደይትፈልጦ ፊልድ ኸ maybe ደይክትፈትዎም ትኽእል ኢኻ። እሱም ኣሎ ፀገም፣ ተረዲእካ ኣሎ። ሕጂ እቲ ኩሉ እቲ ሪስክ ፋክተር ኩሉ ኣናሊሲስ ኢኻ ትገብር። ኣነ ሕጂ ብወገነይ I really ዓመት ይኸውን ዳርጋ ኣፅኒዐ እቲ ፊልድ ማለት እየ። ምስ ሰባት ዛሪበ፣ ናቱ ናቱ pros and cons እንታይ ማለት እየ፣ እቲ ብሉፅን ደይብሉፅን ናቱ ተግባራት ከ እንታይ እዩ፣ ብዙሕ ነገራት ማለት እየ ተዘራሪበ ኣለዉ ማለት ምስቶም ኣለዉ ዝፈልጡ ኢለ ዝሓሰብክዎም ሰባት ማለት እየ። So ናተይ ብወገነይ ዕድል ገይረ እቲ ውሳኔ ወሲነዮ። ግን ሰባት ስጋዕ ሽዑ ተጠሊልካ ዲኻ ስኻ ዝብሉኒ ሰባት ነይሮም። ሓቂ ክነግረካ፣ in fact ንሰብ ክነግር ደሊ ነበርኩ ናብቲ እዋን ብፍላይ። ምክንያቱ ቀዳማይ ነገር ኢንጂነሪንግ was good ኣብቲ እዋን ሽዑ ፅቡቅ እዩ ነይሩ። ኢንጂነሪንግ ማለት ፅቡቅ እዩ፣ ፅቡቅ ስራሕ እዩ ነይሩኒ። ሰብ ክርእየካ ከሎ ዋው ኣብዚ ስራሕ እንዳሰራሕካስ ከመይ ጌርካ ነዚ ገዲፍካ ትኸይድ ገለ ብለካ። ግን you have to follow ነቲ ናትካ ጋት ክትፋሎ ክትገብር ኣለካ፣ ነቲ ናትካ ራእይ ክትክተሎ ኣለካ ማለት እየ። ኣነ ከዓ ከምኡ እየ። ብዙሕ ሰብ ናበይ ክብለኒ ብዙሕ ኣይዓጅበንን እዩ ማለት እየ። ሓንሳብ ድሕር እዚኣ እያ ናተይ መንገዲ ኢለ ተሓሲበያ ናብያ ድኸይድ ማለት እዩ። I really like that. ኣብኣ ከለና ክምለስ ኢና because እዚ ጆርኒ እዚ፣ እዚ entrepreneurship business፣ ብፍላይ እቲ ፕሮሰስ ናይ ምጅማር ካብ መጠን ንላዕሊ ደስ ዝብለኒ እቲ ኣርእስቲ እዚ። እዚ ድማ ኢና ከይሰማዕና ዓቢና ከም ኤርትራውያን እቲ ዝዓበየ ጋፕ ዘለና እንተሪናዮ፣ ኤርትራውያን ንኩሉ ክብል ኣይክእልን እየ፣ ግን እቲ ናይ ቢዝነስ ማይንድሰት ኣለና። ካበይ እዩ ዝመፅእ እስኸ? 80%፣ 70% ህዝብና ሓረስታይ እዩ። Technically ቢዝነስ self sustaining ነብሱ ዝኽእል ትካል እዩ። ካብ ግራቱ ገሊኡ ንድሽየጥ ንዕዳጋ ዝወርድ ብምግባር፣ ገሊኡ ንዝብላዕ ብምግባር፣ ንገሊኡ ንካሽ ክኾኖ ኢሉ ማኔጅመንት። ስለዚ ቢዝነስ እዩ። ነፍሲ ወከፍ ሓረስታይ ህይወቱ ማኔጅ ክገብር ከሎ ደሞዝ ዝፅበዮ ስለዘየለ፣ ሓገዝ ዝህቦ ኣካል እውን ስለዘየለ፣ ስለዚ እቲ ናይ ኣንተርፕሪነር ኣብ ርእስና ነይሩና፣ ጥራይ ብስርዓት ኢና ዘይተምሃርናዮ። ናው ናባኻ ክምለስ እንታይ ክብል ኢለ ከም ዝብል ዘለኹ፣ ኤሌክትሪካል ኢንጂነሪንግ እሞ ኸዓ ቴክኒካል ባክግራውንድ ዘለካ ሂውጅ ኣድቫንቴጅ ዘለካ፣ ፕላስ ኣብ ልዕሊኡ ድማ ኢንጂነር is like ዘይነፅፍ ጉዕዞ እዩ። ሽዑ ኣትራክቲቭ ነይሩ እንድሕር ኢልካኒ፣ today it's even more attractive ዲኻኒ? So nothing has changed ኣብኡ። ንስኻ ምቕያርካ ግን ምስ ኤንድ ጌም ናትካ፣ because ደንቲስት ክትከይድ ከለኻ ሲ ናተይ ክሊኒክ ክኸፍት እየ ዝብል ማይንድሰት ስለ ዝነበረካ ድዩ ወይስ ጀስት ደንቲስት ወዲየ ሰራሕተኛ ክኸውን እየ ካብ ዝብል፣ ምናልባት ኢንጂነር ምስ ኮንኩ እንታይ ትካል ክገብር ይኽእል ንዝብል ካልኩሌት ጌርካ ዲኻ ናብ ደንቲስት ክኸይድ ከለኹ there is a possibility ምስ ወዳእኹ ናተይ ክሊኒክ ክኸፍት ዝብል? So ኤንድ ጌም ናትካሲ ንዑ ሒዝካ ዲኻ ትምህርቲ ጀሚርካ ዋላ ከመይ ነይሩ? እወ፣ ጽብቕቲ ሕቶ እያ። ሕጂ ሓደ ካብቲ እቲ ዓመት ወሲድለይ ዳርጋ ክውስን ዝበልኩኻ፣ ኣውሪደን ኩሉ ማለት እየ። ሕጂ እቲ ሓደ ከም ኣድቫንቴጅ ኢለ ዝሓሰብክዎ ደንቲስት ኮንካ ናትካ ክሊኒክ ክትከፍት ትኽእል ኢኻ። እሳ በቃ እሳ ብጣዕሚ ስሒባትኒ ማለት እዩ። The fact that ኣብቲ ኮርፖሬት ኣሜሪካ ማለት ርእዮ እንደ ተቆፂርካ ምስራሕ ርእዮ፣ እሱ ከዓ it was headache. I mean, ንዓይ ዝኸውን ኣይኮነን። Okay, so ምስ ርእዮ እንዲ ከም ዝብለካ ሕጂ ፅቡቅ ስራሕ ነይርኒ ዋላ እንተበልኩኻ፣ ግን ኮርፖሬት ኣሜሪካ ማለት ብጣዕሚ ከቢድ እዩ። ብፍላይ ምስ ናህና ባህሊ ሓፋር ኢኻ፣ ንነብስኻ ባዕልኻ ፕሮሞት ኣይትገብርን ኢኻ። መዓት ቻለንጅስ ነይርና ክነግረካ። ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሽሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝፃወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና፣ ኣርኣያ ክንኮኖም ኣለና። ሳልሳይ ድማ ፅባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም፣ ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕፅልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. ዋላ ንፉዕ ኩን ብዘየገድስ፣ ግን ኣብ ኮርፖሬት ኣሜሪካ እሞ ከም ዝብለካ ሽዑ ሓደሽ ኢና፣ ኣነ ሓድሽ እየ ነይረ ሽዑ። I mean, literally, by the way, እቲ ታይም ፍሬም ክነግረካ፣ ኣነ 97 ኣብዛ ዓዲ ኣትየ፣ 2002 ኣብ 5 ዓመት ካብ ዚሮ ተበጊሰ፣ እቲ ትምህርቲ ማለት እየ፣ በቲ እንዳሰራሕና በቲ ገለ በቲ ገለስ within 5 years ኣብዛ ዓድስ already ዲግሪ ምፅእ ኣለኹ ኣብዛ ዓዲ። እወ፣ ሕጂ እንታይ ክብለካ ደልየ መሲልካ፣ ነቲ ሲስተም ከማንሳ ዕድል ኣይረኸብናን ንክንፈልጦ። ንኣሜሪካስ ክንመሃራ ገለስ ዕድል ኣይረኸብናን ኣብቲ እዋንቲ። Just ኣብዚኣ እትው ኢለ በቲ ፉል ታይም ትሰርሕ ኣለካ፣ ናይ ግድን ፉል ታይም ትሰርሕ፣ ሓደ ሓደ ፖስት ትገብሮ ምናልባት ተሪኢኻዮ ሪል ሓቂ እዩ ማለት እየ። So በቲ ትሰርሕ በቲ ገለ፣ so ናይ ኣሜሪካ ሲ ሓንቲ ክማ ኣይንፈልጣን ኢና ማለት ኣይፈልጣን እየ እዋንቲ ኣነ። እንታይ ማለት እዩ፣ ሕጂ ኣብ ኮርፖሬት ኣሜሪካ ምስኡ ከምኡ ዓይነት ባህሊ ሒዝካ መፂኻ፣ እንደገና ከምዚ ንሃና ባህሊ ማለት ሓፋር ባህሊ እዩ ዘለና። ከድካ ድፍር ኢልካ ክትዛረብ ኣይትኽእልን ኢኻ። ብጣዕሚ ከቢድ እዩ ነይሩ። So ሕጂ እንታይ ማለት እየ፣ ሓደ ካብቲ ንዓይ ዝሰሓበኒ ናብ ደንቲስት ክትከውን ከማን ምስ ኮርፖሬት ኣሜሪካስ ዲል ክገብር ከም ዘይደሊ እዩ እቲ ሓደ ዝሰሓበኒ ማለት እዩ። I don't want to deal with corporate America ማለት እዩ። I can see, I can see. So እቲ ናትካ ክሊኒክ ናይ ምኽፋት ድሌት ዋላ ተምሃራይ ከለኹ፣ ብዚ ሕጂ ደንታል ስኩል ተምሃራይ ከለኹ፣ ካብቶም ቀዳማይ ክሊኒክ ክኸፍት ኢሉ ሰብ ዝጥቁምዎ ዝነበሩ ንዓይ እዮም ዝብሉ ነይሮም። ምክንያቱ see how I walk ኩሉ ማለት እዩ፣ ዋላ ኣከያይዳ ይርእዩኒ ነይሮም ማለት እዩ። ካብቶም ቀዳሞት ናትካ ክሊኒክ ትኸፍት ንስኻ ኢኻ ብሉ ነይሮም ባዕሎም ማለት እዩ፣ ከይነገርክዎም ማለት እዩ። ስለዚ እንታይ ክብለካ ደልየ፣ እሱ እቲ ናትካ ቢዝነስ ናትካ እንታይ ሽም ምግባርሲ ሓደ ካብቲ መወሰኒ ፋክተራት እዩ ነይሩ። Exactly. I really like the ሳቲ ስቶሪ ናትካ። I hope ንብዙሓት ነቲ ፎሎወርስ ናይዚ ቻነል ብዙሕ ደስ ከም ዝብሎም ይርዳእኒ ካባይ ጀሚርካ። ምክንያቱ ካብቲ ብዙሕ ዝሕተቶ ኣነ እንታይ ክንመሃር፣ ኣይናይ እዩ ውፅኢት ዘለዎ ኣብዚ ግዜ እዚ፣ እንታይ እንተገበርና እዩ ዕዉታት ክንከውን ንኽእል፣ ንዓና ጥራይ ዘይኮነስ ዋላ ንደቅና እንታይ ክንመኽሮም ዝብል ሓደ ካብቲ ኣገዳሲ ብዙሕ ግዜ ዝደጋገም ሕቶ እዩ። ሓቆም እዮም ድማ። ምክንያቱ ከምዚ ናይ መንገዲ ዓዊ መንገዲ ናይ ህይወት ትሬኒንግ ወይ ከዓ ከምኡ ካውንስሊንግ ዝበና ኣካል ስለ ዘይነበረ ክንዓቢ ከለና ብሃሰሰ ለባም መሓዛይ፣ ቤተሰበይ፣ ጎረባብትና ዝገብርዎ እናበልና ኢና ንኸይድ ነርና። Including myself ዋላ ኣብ ኤርትራ ኣነ ዲፓርትመንት ክመርፅ ከለኹ ሲ just like ከምዚ ንፋስ ሎሚ ኮምፒውተር ሳይንስ ክኣቱ እየ ክብል ይቕንምሽ፣ ድሕሪ 2 ሰሙን ካልእ ሰብ ምስ ረኸበኒ ሲ ሲቪል ኢንጂነሪንግ ክኣቱ እየ ክብል ይፀንሖም። ዋ ምሽ ኮምፒውተር ትብል ነርካ ኢሎምስ ቀይረ ኣለኹ ሕጂ ካ ይብሎም፣ ድሕሪ ካልእ ይቕይር። እንታይ ማለት እዩ እዚ? Exactly ነቲ ንምንታይ ንመርፅ ስለ ዘይነግሩና፣ ከምኡ ዝነበረ ስለ ዘይንፈልጥ ወረዚ ዝሰማዕካዮ ኢኻ ክትገብር ትፍትን። So ንዑ ገዲፍና ሕጂ እታ ሓንቲ ካብተን ኣገደስቲ ነጥብታት ኣብ መንገዲ ጉዕዞ ካብቲ ናይ ዶክተር ፍስሃ ክንህባ ንደሊ ምኽሪ፣ ክንዲ ምንታይ ኣብ ጉዕዞ ህይወት ኬድካ ኣለኻ? ሓደ ካብቲ ዋላ 5 ዓመት ሰሪሕካ ከለካ ንድሕሪት ተመሊስካ ንክጅምር፣ ዋላ ናተይ ከምኡ እየ፣ ኣብ ኮርፖሬሽን እየ ዝሰርሕ ነይረ። እቲ ኤንድ ጌም ናተይ ክሪኦ ከለኹ ግን ናይቲ ማናጀረይ ቦታ ኣይደልዮን እየ ነይረ ኣነ። ኣስፒሬሽን ናተይሲ ነዛ ማናጀረይ ዘለዋ ኦፊስን ስርሑን ክወስዶ ኣለኒ እንዲኻ ትብል፣ ብዙሓት ከምኡ እዮም ዝምነዩ። ኣነ ግን ኣይ ሪሊ ናቱ ስራሕ ኣይደልዮን እየ ነይረ ይብል ነይረ። ደሞዙ ፅቡቅ እዩ፣ ሞር ካሪየር ኦፖርቹኒቲስ ግን ኣይደልዮን እየ ነይረ ኣነ። ፎር ኤግዛምፕል፣ ሶ እንታይ ማለት እዩ? ኦልሬዲ ናተይ ኤግዚት ፕላን እየ ዝሓስብ ነይረ፣ ልክዕ ከምዚ ናትካ። ሶ እቲ ንመርፆ መንገዲ ኩሉ ግዜ ሓደ እዚ መሪፅካዮ ዘለኻ ኣብ ኣሜሪካ ጥራይ ዘይኮነስ ሞባይል እዩ፣ ኣብ ኩሉ ከይዱ ኣትራክቲቭ እዩ። ስለዚ እቲ ንመርፆ ንደቅና ይኹን ንነብስና ኣብቲ ዘለናዮ ኢንዲፐንደንት ንክንከውን ዝሕግዘና ምስ ዝኸውን ፅቡቕ ነገር ኣሎ። ካልኣይ ድማ ካብ ውሽጥና እውን ዕጋበት ክበና ዝኽእል እናሰራሕናዮ ደስታ ዝፈጥረልና እንተኮይኑ እዚ እውን ኣዝዩ ኣገዳሲ ኮይኑ ይስምዓኒ። ሶ ኣብቲ ንስኻ ትኸዶ ዝነበርካ ፍስሃ፣ ንኣብነት ትመሃር ኣለኻ፣ ሓደ ኩሉ ግዜ ሓደ ዓቢ ኦፖርቹኒቲ ገዲፍካ ኢኻ ትመጽእ ዘለኻ። እናተምሃርካ ከለኻ ሲ ነቲ ትኸዶ ዘለኻ ጉዕዞ ብኸመይ ትዳሎ ነይርካ? ምኽንያቱ ተምሃሮ ከለና ኣብ ኤርትራ፣ ኣነ ዩኒቨርሲቲ ክመሃር ከለኹ ሓደ ካብቲ ዓቢ ንጋገዮ ዝነበርና ምስ ወዳእና ሲ ናበይ ክንሰርሕ ኢና ብዙሕ ምድላዋት ኣይንገብርና ነርና። ላይክ ፒውር ስቱደንት ማይንድሰት ምሻለካ ይዱ ተምሃራይ ብምዃንካ ሰብ የኽብረካ ገለገለ፣ ግን ኣክቹሊ ተምሃራይ ምዃን እቲ ትምህርቲ ንበይኑ ስራሕ ኣየርክበካን ኣት ዘ ኤንድ ኦፍ ዘ ደይ። ስለዚ ብኸመይ ነቲ ኔክስት ጆርኒ ፕሪፔር ትኸውን ነርካ? ብዙሓት ተምሃሮ ዘለዉ ደቆም ወይ ከዓ ንሳቶም እውን ተምሃሮ ዘለዉ ክህልዉ ስለ ዝኾኑ እስከ ከመይ ጌርካ ፕሪፔር ጌርካ ቅድሚ ትምህርቲ ምውዳእካ እንታይ ስቴፕስ ትገብር ነርካ እስከ ንገረና። እዋ፣ ሕጂ እንታይ መስለካ፣ ፅቡቅ ሓቂ ዝበልካ ናይ ብሓቂ ሓቂ ዘረባ እዩ። ኣብ ኤርትራ ተምሃሮ ከለና ኤንድ ጌም ዝበሃል ኣይትፈልጥን ኢኻ። ስቕ ኢልካ ሸለብ ትብል፣ there's no ከምዚ ክኸውን ኢልካ really with passion ካብ ልብኻ ትብሎ ነገር ብዙሕ፣ I mean ኣለዉ፣ I'm sure ኣለዉ፣ ሓደ ሓደ ክህሉ ይኽእል ሓደ ሓደ ይህልው እዮም። እወ፣ እቲ ብሓፈሻዊ ግን ከምዚ ንሕና ሪኢኻ ኣብ ቀረባ ሜንቶር ዘይነበረና፣ ብቀረባ ምሁር ኮይኑ ክመኽረካ ዝኽእል እንድሕር ዘይሃልዩ ከቢድ እዩ። ሕጂ for me እንታይ መሲልካ፣ ንዓይ ሕጂ ኣብዚ ዝሓለፈ 25 እንታይ እቲ ንዓይ ከምኡ ዘኺደኒ ዝብል ቃል፣ እቲ ናተይ ታርጌት ቀፃሊ ሙቪንግ ታርጌት እዩ። I don't have a fixed target የብለይን። ሕጂ ምሽ ዋላ ንኣብነት ክሊኒክ ኣለኒ፣ ኦኬ ኔክስት ይር ሕጂ ካልኣይ ክሊኒክ ክኸፍት እዩ ድሌተይ ማለት እየ። እንታይ ማለት እየ? ኣብታ እቲኣ ዘለኻያ ስቴጅ ንዓ ነታ ዘለኻያ ስቴጅ ኣሳ ተወዲያ። ግን ሕጂ ኸ ኦኬ what are እቲ ናትካ ታራ እንታይ እዩ ዝመስል? ንኣብነት ተምሃራይ ከለኹ ከመይ ጌርካ ንትምህርቲ ትብድሆ እዩ ነይሩ ምሽ? ኦኬ እቲ ረኣይ ናተይ ኦብቪየስሊ ናተይ ክሊኒክ ክኸፍት እዩ። ሕጂ ኣብዚ ዓዲ እንታይ እዮም ዝብሉ፣ start with the end in mind ዝበሃል ቃል ምሽ ኣላ? Yes. So the end in mind for me was ናተይ ኢንዲፐንደንት ክኸውን። I don't wanna ካብ ሰብ ተቆፂረ፣ just I wanted to have my own control of my life። እሱ እዩ ድሌተይ ነይሩ ማለት እዩ ብሓፂሩ። ኦኬ ግን እዚ ክብለካ the end in mind is it's a moving target ማለት እዩ። ሕጂ ንኣብነት ቅድሚ 5 ዓመት እዚ ሕጂ ዘለኽዎ፣ እዚ ሕጂ ክሊኒክ ዝኸፈትክዎ ናይቲ ቅድሚኡ 5 ዓመት ዝነበረኒ ረኣይ፣ ኦኬ እንታይ ማለት እዩ? ኩሉ እቲ ዝገበርክዎ ሽዑ ነዛ ሕጂ ዘላ ክሊኒክ ከፊትያ ኣለኹ ማለት እዩ። ንዓ ከም መበገሲ ገይረ in the next 5 years ካ ሕጂ ሓንቲ ጥራይ ዘይኮነት maybe ክልተ ሰለስተ ክፍት ራእይ ኣለኒ ማለት እዩ። ኦኬ ሕጂ እንታይ ክብለካ ደልየ፣ ነቲ ዓወት of course ንዕኡ ክትዕወት ዝሕግዘካ ነገራት ኩሉ እንዳማላእካ ትኸይድ ማለት እዩ። ኦኬ ትሬኒንግ ድዩ ዘድልየካ፣ ፐርሰናል ዲቨሎፕመንት ድዩ ዘድልየካ፣ ሂማን ሪሶርስ ድዩ ዘድልየካ፣ ኩሉ እቲ ንዓኻሲ ከም ኮምፕሊት ነቲ ኩሉ ክትገብሮ ትደሊ ክማልኣልካ ዘድልየካ ነገራት እንዳ ፊገር ኣውት እናገበርካ ኢኻ ትኸይድ። ኩሉ ክትፈልጦ ማለት ኣይኮነን። ኣነ ሕጂ ቅድሚ 5 ዓመት ዝፈልጦ፣ I mean ቅድሚ 5 ዓመት ሕጂ ክሊኒክ ክኸፍት ድሌተይ ነይሩ እምበር ኩሉ ከመይ ገይረ እቲ ክሊኒክ ራን ገብሮ ፈልጥ ኣይነበርኩን። I don't know፣ ፈልጥ ኣይነበርኩን ማለት እየ። ግን it's funny፣ in fact ኣነ እንታይ ዝብል ኣብዚ ሕጂ ክሊኒክ ካብ መጀመርያ ዋላ እቲ ኮንስትራክሽን ባዕልና ኢና ሰሪሕናዮ ማለት እዩ። ግን ቅድሚኡ I can see that, yeah. እዋ፣ ቅድሚኡ ገዛ ሰሪሐ ይፈልጥ ዋላ እንዳ ከልቢ ከማን ሰሪሐ ይፈልጥ። I say that to people፣ ግን እንታይ ማለት እየ ክገብራ ከም ደሊ እዩ ድሌተይ እምበር how ትብል ቃል ኣይፈልጣን እየ። How can we do፣ ከመይ ጌርና ኢና ንገብራ፣ it doesn't matter to me too much። ተረዲካ ኣሎ? ግን I know I want to have a clinic። ኦኬ እንታይ ማለት እዩ? ነቶም ንዓ ክሕግዙኒ ዝኽእሉ ሰባት ክኢላታት ኣምፅኤ ከም ዝሕግዙኒ ፈልጥ እየ። ንዓ ጌርናያ ማለት እዩ። ሕጂ ከዓ እሳ ሓንቲ ቻፕተር ሓሊፋ እያ። ሕጂ ካብቲ ዝመፅእ ቻፕተራት ከዓ ከምኡ እንዳቐፀልካ ትኸይድ ማለት እየ። ኦኬ፣ ኣብዚኣ ቶፒክ ክምለስ እንዲና ፍስሃ፣ because there's so much ንህዝብና ወይ ነቶም ኣብ ጉዕዞ ቢዝነስ ንዘለዉ ካልኦት ፕሮፌሽናልስ እውን ስለ ዘለዉና፣ ከመይ ገይሮም ፒቨት ትብልዎ እዛ ኣብ ኣሜሪካ፣ ከመይ ጌርካ ኣብቲ ዘለኻ ከለኻ ስቴፕ ባክ ወሲድካሲ ኔክስት ሙቭ ናትካ ፕሪፔር ትገብር፣ ብዙሕ ናትካ ሪል ኤግዛምፕል ስለ ዘለና ኣብኡ ክንምለስ ኢና። ቅድሚ ናብኡ ምኻድና ግን ነቶም ሰማዕትና ንኽበርሃሎም፣ tell us about your business። ኣበይ ደረጃ ኣለኹም? እንታይ እዩ እቲ ናትካ ቢዝነስ? ቲም ናትካ ክንደይ ይኾኑ? ከመይ ይመስሉ ፔሸንትስ ናትኩም ኢን ጀነራል? መነመን፣ ከመይ ዓይነት ዴሞግራፊክስ ኢኹም ሰርቭ ትገብሩ? ደስ ይብለና እንታይ ዓይነት ህዝቢ ኢኻ ሰርቪስ ትህብ ዘለኻ። ጽንሕ ኢልና እውን ኣብቲ ስኒ ክንኣቱ ኢና፣ ቢኮዝ ናይ ስኒ እንታይ ዓይነት ጸገማት ከም ዘለና ኩልና ስለ ንፈልጥ። ኦኬ፣ ዌል፣ ሕጂ እዚ ሓደ እንዲ እንታይ መስለካ፣ ሕጂ እቲ ናተይ ክሊኒክ ዓቢ ክሊኒክ ክብሎ ይክእል እየ፣ ግን እኹል እዩ፣ at least for me. It has ሸሞንተ ክፍሊ ኣለዎ። ሰርጀሪ ንገብር፣ ኢምፕላንት ንገብር፣ ኮዝመቲክ ንገብር፣ ኩሉ ነገር፣ ኩሉ ደንቲስትሪ፣ ኩሉ ማለት እዩ። ሚኒንግ ኮምፕሊት ኮምፕሪሄንሲቭ ደንቲስትሪ ኢና ንብሎ፣ which means I can do ኩሉ ነገር እየ ዝገብር። As far as ናትካ ፔሸንት መን እዩ ትብል፣ I'm so glad መዓት ኤርትራውያን ኣለዉ ናተይ ፔሸንት ዝመፁ። ኢንፋክት ሕጂ እዚ ኣብ መንጎ ክድውለለይ ፀንሐ one of my patients እዩ። ሰለስተ፣ ኣርባዕተ፣ ሓሙሽተ ግዜ ክድውለለይ ፀንሐ ማለት እዩ። ግን እንታይ መስለካ፣ መጀመርያ ኣነ ክሊኒክ ክኸፍት ከለኹ ሓቂ ሓይሽ ከምዚ ኤርትራውያን ናተይ ፔሸንት ክኾኑስ ኮይኖም ከመይ እዮም፣ how do I interact ምስኦም ገለ እፈልጥ ኣይነበርኩን። እዚ ገንቢ ማለተይ ሲ መብዛሕትኡ ሕጂ ዶክተር እንታይ ዝብለካ ኣብዚ ሓበሻ ሕሙም ገለ ኣይክርኢ ደልን ገለ ይብለካ ኖርማል እዚ። ሓበሻ ጥራይ ዘይኮነ ዝኾነ ዓይነት ብሄር፣ ኣነ ሕጂ ብዙሓት ኢንተርናሽናል ዝኾኑ ደንቲስት ዕሩኽቲ ኣለዉ። ኢራንያን ኣለዉ፣ ኢራንያን ናቶም ሕሙም ክርኢ ደልን እዮም። ህንዲ ኣለዉ፣ ናቶም ሕሙም ክርኢ ደልን እዮም። ኮርያ ኣለዉ፣ ናቶም ካብቲ ናቶም ሕብረተሰብ ክርኢ ደልን እዮም። ከምኡ እዩ መብዛሕትኡ ግዜ። There is just something። ንዓይ ግን to me ኣብ ኤርትራውያን እንተመፂኦም ኣብ ኦፊሰይ I'm the happiest ማለት እዩ። ብጣዕሚ Oh my God. The most satisfying፣ ዘሐጉሰኒ እቲ ብሓቂ ክነግረካ ማለት እየ። I don't care ቆልዓ ትኹን ዓቢ ኩን doesn't matter። ኤርትራውያን ናተይ ፔሸንት መፂኦም ልክዕ ከም፣ ምክንያቱ እንታይ የረኣየኒ ዝከረኒ መስለካ፣ ከምቲ ዝበልኩኻ ኣነ ንመጀመርያ ግዜ ናብ ሕክምና ከይደ ናተይ ዝኾነ ነገራት ዘይፈልጦ ከምኡ እሱ እዩ ዝረኣየኒ ማለት እዩ። So I'm in the other end ኮይነ ሕጅስ ካብቲ ሕሙም ነይረ ቅድሚ 20 ዓመት፣ ሕጂ ግን ሰባት መፂኦም ብዙሕ ኣፍልጦ ዘይብሎም መፂኦም ኣነ ጋይድ ክገብሮም ግን it's an honor ማለት እዩ ንዓይ። For me it's an honor, yeah. Yes, I can totally ክርዳኣኒ ይኽእል። ምክንያቱ ንህዝብኻ ሰርቭ ምግባር ኣነ ከም ንቢዝነስ እንታይ እየ ዝብሎ፣ እቲ ዝዓበየ ኣገልግሎት እየ ዝብሎ። ምክንያቱ ኢማጅን ሕብረተሰብና ናይ ቋንቋ ፀገም ኣለዎ፣ ድሌታቱ ናይ ምግላፅ ሕፅረታት ኣለዎ። ወላ ክንሕከም ከለና እውን ባዮሎጂ ፅቡቕ ስለ ዘይንመሃር ኣብ መብዛሕትኡ ግዜ፣ ወላ ንባዕላና ሓዊስካ ማለት እዩ፣ we know very little about our body። እቲ ንፈልጦ ሲ ድሩት ፍልጠት እዩ። ወላ እቲ ምሁር ዝብሎ እዩ ኣብቲ ዓውዲ ናቱ ደኣሉ ሓፈሻዊ ዝፈልጥ እምበር ጀነራል ኣብ ባዮሎጂ ወይ ናይ ጥዕና እንተዘይተማሂርካ ሊሚትድ ኖውለጅ ፍልጠት እዩ ዘለካ ኣብ ህይወትካ። So ሕጂ ኣብ ሓደ ዶክተር ክትከይድ ከለኻ መብዛሕትኡ ግዜ ክንድቲ ዝግብኣካ ኣይትረክብን ኢኻ። ተረዲኻኒ? በቲ ዝኾነ ሓኪም ቢዝነስ እዩ ኣብ መብዛሕትኡ ግዜ። So ዘይሓተትካዮ ክሕግዘካ ኣይደልን እዩ። ብሓፈሻ እተን ዝበልካዮ ክነግረካ ዝፍትን፣ ዝፈልጠካን ዝሓልየልካን ዶክተር ክኸውን ከሎ ግን ዝበለፀ ሓበሬታ ክበካ ይኽእል። ድሕሪኡ ድማ ንዓኻ ዝበለፅ፣ ብፍላይ በዓል ሕክምና ሲ እቲ ካብ ሃገር ናብ ሃገር ይፈላለ እንድዩ። ኣብዚ ናትና እንተ ዝኸውን ፕሮባብሊ እቲ ኢንሹራንስ እዩ ዝኸፍሎ። ስለዚ ብሓፈሻ ጥዑይ ዶክተር ዝሓልየልካ ክትረክብ ብጣዕሚ እዩ ወሳኒ፣ ብፍላይ ድማ ከም በዓል ስኒ ማለት እዩ። ቢኮዝ እቲ ክገብሩልካ ዝኽእሉ ሲ ናቶም ተበግሶ እውን ኣለዎ እዩ። ምክንያቱ እቲ ሰርጀሪ ክግበር ከሎ ዝግደሰልካ ሰብ ክገብረልካ ከሎን ዝፀልኣካ ሰብ ክገብረካ ከሎ there is a huge difference, right? So ኣብኡታት እቲ ህዝቢ ኣብቲ ከባቢኻ ዘሎ ብሓፈሻ ዋላ ሓንቲ ግዜ ናባኻ መፂኦም፣ እቶም ኦዲየንስ ናተይ ንክሰምዑ ኢለ፣ ሓንቲ ግዜ ዋላ ናባኻ ከይዶም እንታይ ዓይነት ሰርቪስ ከም ዝህሉ ክትፈልጡ ኣለኩም። ዋላ ስቴት ናትኩም ርሑቕ እንድሕር ኮይኑ ሓንቲ ግዜ መፂኹም ኣብ ዶክተር ፍስሃ ከይድኩም ሰርቭ ምስ ወሰድኩም ካልኣይ ግዜ ናብ ዶክተር ክትከዱ ከለኹም እንታይ ዓይነት ስታንዳርድ ትፅበዩ ካብኡ እዩ ዝብገስ። ምክንያቱ ዘይትፈልጥ ተኮይንካ እንታይ ትፅበ እንታይ ትሓትት እውን ኣይትፈልጥን ኢኻ። ስለዚ ንስኻ ምህላውካ እቲ ዓብዪ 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 ኮንፊደንስ ነቲ ሕብረተሰብ ክቦ ከም ዝኽእል ይርዳእኒ። ነቲ ህዝብኻ ከም ፔሽንትስ፣ የስ ኦፍ ኮርስ ይፈልጥ እየ እቲ ህዝብኻ ስለምንታይ ከም ዘይትፈትዎ፣ ምክንያቱ ኤክስትራ ንክትገብር ስለ ትግደድ እዩ። ሓላፍነት ስለ ዘለካ ካልእ ሕብረተሰብ ፔሽንት ክመፀካ ከሎ ጀስት ፔሽንት እዩ። ኣብዚ ግን ቁሩብ እቲ ናይ ስጋኻ ስለ ዘሎ ተወሳኺ ሪስፖንሲቢሊቲ ስለ ዝመፀካ ከም ቢዝነስ ኦነር ድማ ነቲ ኤክስትራ ሪስፖንሲቢሊቲ ሚኒማይዝ ክትገብሮ ኢኻ ትደሊ፣ ቢካዝ ዕዉት ቢዝነስ ክትከውን እውን ስለ ትደሊ ማለት እዩ። ራይት? እወ፣ ናይ ብሓቂ፣ ያ። ሶ ከመይ ነይሩ ካብ ትኸፍት እቲ ክሊኒክ ናትካ? ቴል ሚ እቲ ናትካ ተመክሮ ከመይ ይኸይድ ኣሎ ቢዝነስ? Business is great, you know, መዓስ ከፊተ መስለካ? እዚኣ ኦፊሰይ ካብ ዝኸፍታ 2018፣ 4 ዓመት፣ ሕጂ ኦክቶበር 4 ዓመት ንገብር ኢና። And you know, ናይ ብሓቂ ማለት እዩ ካብቲ ዝተፀበኽዎ ንላዕሊ እንተዘይኮይኑ ንታሕቲ ኮይኑ ይፈልጥኒ ከም ዝብለካ። እቲ ስራሕ ኣነ ብጣዕሚ እየ ዝፈትዎ። እቶም ናባይ ዝመፁ ፔሽንትስ ኦነራብል እየ ዝፈትዎ ናይ ብሓቂ እየ ዝብለካ። I have ናህና ሰብ ኤርትራውያን ሲ ዋላ ካብ ካልእ ከተማ ዋላ ካብ ካልእ ስቴት ዝመፁኒ ሰባት ኣለዉ። I have people fly ካብ በዓል ቬጋስ ዋላ ካብ ሎስ ኣንጀለስ፣ I can imagine. ሲያትል ዋላ ካብ ገለ ዝመፁ ሰባት ኣለዉ ማለት እዩ። ሕጂ እንታይ ክብለካ ደልየ፣ እቲ ናህና ሰብ ናምበር ዋን ዝኣምኖ ሰብ እዩ ዝደሊ። ናምበር ዋን። ናምበር ዋን በቃ። ሕጂ ክብለካ ሲ፣ so ንዓይ to me that's the biggest success for me ማለት እየ። The biggest success for me is that እቲ ሰብ ነቲ ናተይ ኦፊስ ተቐቢልዎ ኣኽቢርዎ ናይ ብሓቂ ተገልጋሊ ክኸውን። Can you imagine ሬስቶራንት ሃሊካስ you make the best lasagna ስራሕ ዋላ the best ገለ እንድሕር nobody showed up ናብ ገዛኻ ዝመፀ እንድሕር ዝመፃካ የለ፣ it's a disappoint ትኸውን ማለት እየ። ግን for me ናተይ ኦፊስ ኣምላኽ መስገን ናይ ብሓቂ ብጣዕሚ ፅቡቕ ማለት እየ። It's just ዋላ እቲ ሪስፖንስ ናይቲ ሰብ ዋላ እቲ ሪቪው ተሪኢኻዮ መዓት ፅቡቕ፣ ኩሉ ሰብ ፅቡቕ ፊድባክ ይድህብ ማለት እየ። So I'm honored with that. እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንክትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.